ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሕቡራት መንግስታት ኣሜሪካ ንኤርትራ ኣብ ጸሊም ሊስታ ዘይሕጋዊ ምስግጋር ደቂ ሰባት ዝካየደለን ሃገራት ምእታዋ፣ ኣሜሪካ ብዛዕባ ክሊ ኣየር ትግራይ ኣመልኪታ መጠንቀቕታ ምትሕልላፋ፣ መንግስቲ ፈደራል ኢትዮጵያ ምስ ህወሓት ክዘራረብ ድልየት ከም ዘለዎ ምግላጹ፣ ሚኒስተር ወጻኢ ጉዳያት ሕብረት ኤውሮጳ ብዛዕባ በይናዊ ምቁራጽ ተኹሲ ፈደራል መንግስቲ ኢትዮጵያ ዝሃቦ መግለጽን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕቡራት መንግስታት ኣሜሪካ ንኤርትራ ኣብቲ ዘይሕጋዊ ምስግጋር ደቂ ሰባት ንምክልኻል ዝኾነ ኣበርክቶ ኣይገበራን ተባሂለን ዝኽሰሳ ሃገራት ዝኣትዋሉ ጸሊም ሊስታ ናይ ዘይሕጋዊ ምስግጋር ደቂ ሰባት የእትያታ ከም ዘላ ተገሊጹ። ኣብቲ ብሚኒስትሪ ወጻኢ ጉዳያት ኣሜሪካ ዝወጸ ሓድሽ ጸብጻብ ብዛዕባ ኤርትራ ተጻሒፉ ከም ዘሎ ድማ፣ ሰብ መዚ ኤርትራ ንምክልኻል ዘይሕጋዊ ምስግጋር ደቂ ሰባት ዘኽእል እቲ ዝተሓተ መለክዒታት ዘየማልኡ ከምኡ ድማ ዝጥቀስ ጻዕሪ ዘይገበሩ እያ ክትብል ጠቒሳ። እቲ ጸብጻብ ወሲኹ፣ ኣብ ኤርትራ ዋላ ጽልዋ ናይ ዘሎ ለበዳዊ ሕማም ኮሮና ኣብ ግምት እንተየእተኻ፣ ኤርትራ ኣብቲ ኣንጻር ዘይሕጋዊ ምስግጋር ደቂ ሰባት ክትገብሮ ዝግባኣ ዝነበረ ጻዕሪ ኣይገበረትን ድሕሪ ምባል፣ ኣብዚ ሕጂ እዋን ኣብ ታሕተዋይ ደረጃ ማለት ሳልሳይ ደረጃ ተሰሪዓ ኣላ ክትብል እያ ገሊጻ። ሕቡራት መንግስታት ኣሜሪካ ብተወሳኺ ፍልሰት መንእሰያት እታ ሃገር ዘጋጥመሉ ምኽንያታት እውን ዘርዚራ ኣላ። ኣብቲ ጸብጻብ ከኣ ሰብ መዚ ኤርትራ ብመንገዲ እቲ ሃገራዊ ኣገልግሎት ዝበሃል ናጻ ጉልበት ምምዝማዝ ይቕጽልዎ ከም ዘለዉ፣ ከምኡ ድማ ዜጋታት ንዘይተገደበ እዋን ዓጢቖም ኣባል ሃገራዊ ኣገልግሎት ኮይኖም ይቕጽሉ ኣለዉ ድሕሪ ምባል፣ ኤርትራ ዋላ እውን ዝጥቀስ ጻዕሪ ኣይትግበር ኣብ ምብራቕ ኣፍሪቃ ኣንጻር ዘይሕጋዊ ምስግጋር ደቂ ሰባት ምትሕብባር ክገብር እየ እኳ እንተበለት፣ ክሳብ ሕጂ ግን ውጽኢት መርመራ ወይ ፍርዲ ወይ ተታሒዙ ገበነኛ ዝተባህለ ኣካል ዘየለ ጥራይ ዘይኮነ፣ ግዳይ ዘይሕጋዊ ምስግጋር ደቂ ሰባት ዝኾነ እውን ኣይተለልን እያ ክብል እዩ ገሊጽዋ። ብጀካ እዚ እውን ኣብታ ሃገር ዝኾነ ምስ ዘይሕጋዊ ምስግጋር ደቂ ሰባት ምትሕሓዝ ዘለዎ በዓል መዚ ኣብ ትሕቲ ቀይዲ ኣትዩ ኣይፈልጥን እውን ኢላ ኣላ። እዚ ከምዚ ኢሉ እንከሎ ድማ ካብታ ሃገር ፍልሰት ዜጋታት ይቕጽል ከም ዘሎ፣ ዜጋታት እታ ሃገር ናብ ወጻኢ ሃገር ምስ ሓለፉ እውን ብፍላይ ድማ ኣብ ጎረባብቲ ሃገራት ግዳይ ዘይሕጋውያን ኣሰጋገርቲ ከም ዝኾኑ፣ ኣብ ገለ እዋናት ከኣ ግዳይ ግዱድ ሽቕለትን ናይ ጾታዊ ዓመጻትን ይኾኑ ከም ዘለዉ ድሕሪ ምግላጽ፣ ነዚ ንምግታእ ከኣ ብወገን ኤርትራ ዝተገብረ ዝኾነ ምምሕያሽ የለን ብምባል፣ ሕቡራት መንግስታት ኣሜሪካ ኣብዚ ናይ ሎሚ ዓመት 2021 ጸብጻባ ንኤርትራ ኣብቲ ካብ 2014 ጀሚራ ተቐሚጣትሉ ዘላ ሳልሳይ ደረጃ ዝተሓተ ደረጃ ኣቐሚጣያ፣ ኣብቲ ንዘይሕጋዊ ምስግጋር ደቂ ሰባት ዝምልከት ጸሊም ሊስታ የእትያታ ከም ዘላ ዝሓበረት። ብጀካ እዚ እውን ኤርትራ ን11 ሃገራት ዘጠቓለለ ዝርዝር ኢድ መንግስቲ ዘለዎ ዘይሕጋዊ ምስግጋር ደቂ ሰባት ዝካየደለን ሃገራት፣ ከምኡ ድማ መንግስቲ ዘካይዶ ግዱድ ዕዮ ዝተረኣየለን ሃገራት ኣትያ ኣላ። እተን ካልኦት ሃገራት ከኣ ኣፍጋኒስታን፣ ቦርማ፣ ቻይና፣ ኩባ፣ ሰሜን ኮርያ፣ ደቡብ ሱዳን፣ ሶርያ፣ ቱርክሜኒስታን፣ ሩስያን ኢራንን እየን። ኣብ ትግራይ ክካየድ ዝጸንሐ ኲናት ምስ ምእታው ሓይልታት ትግራይ ናብ ርእሰ ከተማ እቲ ክልል ዝኾነት መቐለ ሓድሽ ኣንፈት ሒዙ፣ እቲ ክልል ኣብ ትሕቲ ቁጽጽር ሓይልታት ትግራይ ድሕሪ ምእታዉ፣ ከምኡ ድማ መንግስቲ ኢትዮጵያ በይናዊ ምቁራጽ ተኹሲ ድሕሪ ምእዋጁ፣ ኣሜሪካ ከኣ ሕጂ ንክሊ ኣየር ትግራይ ብዝምልከት መጠንቀቕታ ኣመሓላሊፋ ከም ዘላ ተገሊጹ። ሕጂ ይወጽእ ዘሎ ዜና ከም ዘነጽሮ ድማ፣ ናይ ሕቡራት መንግስታት ኣሜሪካ ፈደራላዊ ሲቪል ኣቪዬሽን መንገዲ ኣየራት ኣብዚ እዋን ብክሊ ኣየር ኢትዮጵያ ክሓልፋ እንከለዋ፣ ንክሊ ኣየር ትግራይ ከይጥቀማ መጠንቀቕታ ክሕልፍ እንከሎ፣ እንድሕር ዘይከኣል ኮይኑ ግና ነፈርቲ ብክሊ ኣየር ትግራይ ክሓልፋ እንከለዋ ካብ 8800 ሜትሮ ንላዕሊ ብራኸ ክህልወን ከም ዘለዎ እዩ መጠንቀቕታ ሰዲዱ ዘሎ። እታ ነዚ ዜና ዘርጊሓ ዘላ ማዕከን ከም ዝሓበረቶ፣ ኣብዚ እዋን ኣብቲ ክልል ዘሎ ግጭት ጌና ጠቕሊሉ ዘይዕረፈ ዘሎ ብምዃኑ፣ ነፈርቲ ትሒተን ምስ ዝበራ ግዳይ ሓደጋ ከይኮና ምእንቲ፣ ብዝተኻእለ መጠን ንክሊ ኣየር እቲ ክልል ከይጥቀማ፣ እንተዘይኮይኑ ከኣ ልዒለን ክበራ እዩ መጠንቀቕታ ተመሓላሊፉ ዘሎ ክትብል ጸብጺባ። እዚ ከምዚ ኢሉ እንከሎ ከኣ፣ መንግስቲ ፈደራል ቅልውላው ትግራይ ብዘተ ንምፍታሕ መደብ ከም ዘለዎ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያት ኢትዮጵያን ዝኾነ ደመቀ መኮነን ተዛሪቡ። እቲ ሚኒስተር ኣብ እዋናዊ ኩነታት ትግራይ ኣመልኪቱ ኣብታ ሃገር ንዝርከቡ ዲፕሎማሰኛታት መብርሂ ዝሃበ ኮይኑ፣ ምስቶም ዲፕሎማሰኛታት ድማ ዕጹው ኣኼባ ገይሩ ኣሎ። ከም ዝፍለጥ፣ ማሕበረሰብ ዓለም መንግስቲ ፈደራል ተጻብኦታት ጠጠው ብምባል ብሃገር ደረጃ ዘተ ከካይድን ኣብቲ ክልል ዘጋጥም ዘሎ ሰብኣዊ ቅልውላው ክገትእን ተደጋጋሚ ጻውዒት ክቐርበሉ ጸኒሑ እዩ። ብምኽንያት እቲ ኲናት ልዕሊ 5 ሚልዮን ህዝቢ ተጸባዪ ህጹጽ ረድኤት ክኸውን እንከሎ፣ ብዓሰርተታት ኣሽሓት ዝቑጸር እውን ኣብ ሱዳን ዑቕባ ሓቲቱ እዩ ዝርከብ። ካብዚ ሓሊፉ ድማ በሽሓት ዝቑጸሩ ሰባት ኣብቲ ኲናት መይቶም ከም ዝኾኑን ንሓደጋ ዓጸቦ ዝተቓልዑ ኣሽሓት ሰባት ከም ዘለውን ትካላት ሰብኣዊ ሓገዛት ይገልጻ። ደመቀ መኮነን ነቲ ሕጂ ዘሎ ኩነታት ኣመልኪቱ፣ መንግስቲ ኢትዮጵያ እቲ ኣብ ትግራይ ዝተፈጥረ ቅልውላው ንምፍታሕን ዘላቒ ሰላም ንምምጻእን ብሕጋዊ መንገዲ ምስ ዝተመዝገቡ ፖለቲካውያን ውድባት እቲ ጸገም ንምፍታሕ ፍቓደኛታት ምስ ዝኾኑ ሰብ መዚ ህወሓትን ሲቪክ ማሕበራትን ዓበይቲ ዓድን ንምዝርራብ መደብ ከም ዘለዎ ተዛሪቡ። ንሱ ወሲኹ ነቶም ዲፕሎማሰኛታት ሓገዝኩም ንደሊ ኢና፣ ክትሕግዙናን ምሕዝነትኩም ክትልግሱልናን ንደሊ ክብል እውን ንማሕበረሰብ ዲፕሎማሰኛታት ጻውዒት ኣቕሪቡ ኣሎ። ብተወሳኺ ደመቀ መኮነን ህወሓት ምስ መንግስቲ ፈደራል ዘለዎ ኣፈላላይ ብሰላም ንምፍታሕ ፍቓደኛ ስለ ዘይኮነ እዩ ምኽንያት እቲ ኲናት ኮይኑ ክብል እንከሎ፣ እቲ ውድብ ከኣ ንህወሓት ማለቱ እዩ ብሄር መሰረት ዝገበረ ጻውዒት ብምቕራብ መናእሰይ ኣብቲ ኲናት ክሳተፉ ከም ዝገበረን ብዙሓት ካብ መረቤቶም ክዘናበሉ ገይሩን እዩ ብምባል ክኸስስ እንከሎ፣ ከም መስመር ቴሌፎን፣ ኤሌክትሪክን ባንክን ካልኦት ትካላት ልምዓትን ብሓይልታት ህወሓት ዓንዮም እዮም ክብል እውን ከሲሱ። ብኻልእ ወገን ከኣ ረድኤት ዘድልዮም ሰባት ሰብኣዊ ሓገዝ ንኽባጽሓሎም መንግስቲ ፈደራል ድልውነት ከም ዘለዎ ክገልጽ እንከሎ፣ መንግስቲ ጥሜት ከም መሳርሒ ኲናት ተጠቂሙ ዝብል ክሲ ሓሶት ከም ዝኾነን ከምዚ ዓይነት ተግባራት ንኽፍጽም ድልየት ከም ዘይብሉን ተዛሪቡ። ቅድሚ ሕጂ ከም ዝዝከር መንግስቲ ፈደራል ንህወሓት ኣሸባሪ ጉጅለ እዩ ድሕሪ ምባል ምስኡ ክዛተ ድልው ከም ዘይኮነ ክገልጽ ዝጸንሐ ኮይኑ፣ ሕጂ ግና ደመቀ መኮነን በንጻር ናይቲ ክበሃል ዝጸንሐ ፈላሚ ተበግሶ ብዝመስል መልክዕ ክዛተዩ ምስ ዝደልዩ ሰበ ስልጣን ህወሓት ክንዛተ ንደሊ ኢና ክብል እዩ መግለጺ ኣውጺኡ ዘሎ። ካልእ ምስ ኣብ ትግራይ ዘሎ ኩነታት ብዝተሓሓዝ ድማ ትማሊ ኣብ ዝነበረ ዜናታት እቲ ሰብኣዊ ሓገዛት ንምቕራብ ሓደ ካብ ኣገደስቲ ትሕተ ቅርጽታት እቲ ክልል ዝኾነ ቢንቶ ተከዘ ከም ዝዓነወ ዝዝከር ኮይኑ፣ ዝተፈላለያ ሰብኣዊ ረድኤት ኣብ ምቕባል ዝነጥፋ ትካላት ድማ ነቲ ተግባር ዝኹንን መግለጺታት ኣብ ምውጻእ እየን ዝርከባ። ሚኒስተር ወጻኢ ጉዳያት ሕብረት ኢሮጳ ዝኾነ ጆሴፍ ቦሬል ድማ ብወገኑ ንሱ ኣውጺኡ ኣብ ዘሎ መግለጺ፣ ምቁራጽ ተኹሲ ማለት መስመራት ቴሌፎን ካልእ ኣገዳሲ ትሕተ ቅርጽን ምዕናው ማለት ኣይኮነን ብምባል፣ ፈደራላዊ መንግስቲ ዘላቒ ሰላም ክመጽእ መንገድታት፣ መስመራት ቴሌፎንን ካልእ ካብ ምዕጻውን ክቑጠብ ሓቲቱ ኣሎ። ብጀካ እዚ ኸኣ ሓንቲ ዘ ጋርዲያን እትበሃል ማዕከን ጸብጺባቶ ከም ዘላ፣ ናይ ውድብ ሕቡራት ሃገራት ሰብኣዊ ሓገዛት ዝህቡ ኣብ ትግራይ ዘለዉ ኣጀንሲታት ሰራዊት ፈደራል ካብ መቐለ ክወጹ እንከለዉ እቲ ዝጥቀምሉ ዝነበሩ ቪሳት ዝበሃል ብመንገዲ ሳተላይት መስመራት ቴሌፎንን ኢንተርኔትን ዝፈጥረሎም መሳርሒታት ከም ዘበላሸውሎምን ፋሕ ከም ዘብሉሎምን፣ ሕጂ ኸኣ ምስቲ ኣብቲ ክልል ኣጋጢሙ ዘሎ ምዕጻው ንጥፈታቶም ከምቲ ዝድለ ከካይዱ ስለ ዘይከኣሉ ዘለዉ መንግስቲ ፈደራል ደጊሙ መስመራት ክኸፍተሎም ጸዊዖም ከም ዘለዉ ሓቢራ። ቤት ጽሕፈት ምምሕዳር ሰብኣዊ ሓገዝ ውድብ ሕቡራት ሃገራት ድማ ብወገኑ ኣብ ትግራይ ሕጽረት ገንዘብን ነዳድን ከም ዘጋጠመ ዘመልክቱ ጸብጻባት ከም ዝበጽሖ ኣፍሊጡ ኣሎ። እቲ ትካል ውድብ ሕቡራት ሃገራት ኣብ መግለጺኡ ኣብ ትግራይ ዘሎ ተለዋዋጢ ኩነታት ኣብ ግምት ብምእታው ኣብዚ ሕጂ እዋን ኣብቲ ክልል ተዛማዲ ሰላም ምህላዉ ካብ መሓዙቱ ዝኾኑ ትካላት ከረጋግጽ ክኢሉ እኳ እንተሃለወ፣ ኣብ ትግራይ ኣገልግሎት ቴሌኮሙኒኬሽን፣ ሓይሊ ኤሌክትሪክን ካልኦት መሰረታዊ ኣገልግሎታትን ተቋሪጾም ከም ዘለዉ ሓቢሩ። ብተወሳኺ እውን እዚ ትካል ናብ ትግራይ ዝወስዱ ኣርባዕተ መእተውን መውጽእን መስመራት ከም ዝተዓጽዉን ኣብ ውሽጢ ትግራይ ዝኾነ ዓይነት ምንቅስቓስ ካብን ናብን ጠጠው ከም ዝበለን ሓበሬታ ከም ዘለዎ እውን ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።